ካልኣይ ብልቃጥ ክታበት ኣስትራዜነካ ከምቲ ቅድሚ ሕጂ ዘኸተሎ ሓደ ሓደ ሳዕቤናት ጸገም የብሉን ክብል ሓደ መጽናዕቲ ሓቢሩ። ሃገረ እንግሊዝ ንገያሾ ዜጋታት ኤውሮጳዊ ሕብረት ኣፍ ደገኣ ከተርሑ ምዃና ሓደ ወግዓዊ ሓበሬታ ካብ ለንደን ኣፍሊጡ። ሰላም ዝኸበርኩም ተኸታተልቲ መደብና፣ እዚ ካብ ስቶክሆልም ዝመደበሩ ዜና ሃርሞኒ ንሎሚ 28 ሓምለ 2021 ዝተዳለወ መሰናድኦ ዜና ቀንዲ ርእስታቱ ብምቕዳም ጀሚርና ኣለና። ምስ ኩሎም መሳርሕተይ ኣብ ስቱድዮ ናብ ዝርዝር ዜና ዝመርሓኩም መሓር ብርሃም እየ። ቅድሚኡ ግን ብክፍሊ ምድላውና ዝተዳለወ ዝመሰጋገሪ ብምጥቃም ናብ ዝርዝር ዜና ከሕልፈኩም እየ። ሰናይ ምክትታል፣ ኣይተርሕቑ፣ ምሳና ጽንሑ። እቲ ኣብ ምጅማር ክታበት ብዙሕ ዘዛረበ ክታበት ኣስትራዜኔካ ተኸቲሉ፣ ድሕሪ ክግበሩ ዝጸንሑ ዝተፈላለዩ መጽናዕትታት ስራሕ ኣኸቲሉ፣ ካልኣይ ብልቃጥ ናይቲ ክታበት ኣስትራዜኔካ ድሕሪ ምውሳድ ሓደጋታት ምርጋእ ደም ዝኣመሰሉ ጽልዋታት ከም ዘይውስኹ ዘ ላንሰት ዝተባህለ ሳይንሳዊ ጆርናል ኣብ ዘቕረቦ ሓድሽ መጽናዕቲ ሓቢሩ ክብል ማዕከን ዜና ተተ ኣቃሊሑ። መሰረት እዚ ሓድሽ መጽናዕቲ መጠን ሓደጋታት ምርኣይ ድሕሪ ደጊም ካልኣይ ብልቃጥ ኣስትራዜኔካ ምስ ተኸተብካ 2.3 ካብ 1 ሚልዮን ምዃኑ ገሊጹ ኣሎ። እዚ መጠን እዚ ድማ ነቲ ንቡር ብዘይተኸተቡ ሰባት ዘጋጥም መጠን ሓደጋታት ምርጋእ ደም ምዃኑ እቲ መጽናዕቲ ብተወሳኺ ገሊጹ። ድሕሪ ቀዳመይቲ ብልቃጥ ክታበት መጠን ሓደጋታት ምርጋእ ደም 8.1 ካብ 1 ሚልዮን ምዃኑ ዝፍለጥ ኮይኑ፣ እቲ ዝተኻየደ መጽናዕቲ ንጽልዋታት ቀዳማይን ካልኣይን ብልቃጥ ኣስትራዜኔካ ኣብ ውሽጢ 14 መዓልታት ድሕሪ ክታበት ብምክትታል ዝተኣከበ ሓበሬታ ምዃኑ እቲ ጆርናል ሓቢሩ ኣሎ። ሎሚ ረቡዕ 28 ሓምለ ቀዳማይ ሚኒስተር እንግሊዝ ቦሪስ ጆንሶን ነቶም ምሉእ ክታበት ዝፈጸሙ ካብ ሃገራት ኤውሮጳን ሕብረትን ኣሜሪካን ዝመጹ ዜጋታት ሃገሩ ኣፍ ደጊኣ ከተርሑ ምዃና ክገልጽ ትጽቢት ኣሎ ክብል ማዕከን ዜና ተተ ንመንግስታት እንግሊዝ ብምጥቃስ ንጸብጻብ ጋዜጣ ፋይናንሻል ታይምስ ምርኩስ ዝገበረ ሓደ ሓበሬታ ዘርጊሑ ኣሎ። ትግባረ ናይዚ ውሳነ ካብ ዝቕጽል ሰሙን ክኸውን ከም ዝኽእል ጋዜጣ ንመንግስታዊ ምንጪ ምርኩስ ዝገበረ መግለጺ ካቢነ ሚኒስትራት ዓዲ እንግሊዝ ብጉዳይ እዚ ሓሳብ ንጆንሶን ክእምንን ኣብ ግብሪ ከውዕልን ክደፍኣሉ ምጽንሑ ዝፍለጥ እዩ። ኣብ ጽላት መጓዓዝያ ንዘጋጠመ ዝሕታለ ንምሕዋይ ኣብ ኤውሮጳዊ ሕብረት ኣሜሪካን ናብ ዓዲ እንግሊዝ ክበጽሑ ዝደልዩ ገያሾ ፍቓድ ክወሃቦም ኣብ ከተማ ለንደን ዝርከብ ሂዝሮው ዝተባህለ መዕርፎ ነፈርቲ ብሶኒ ናብ መንግስቲ መጸዋዕታ ምቕራቡ ይዝከር። ኣብቲ እንዳተሓላለኸ ዝኸይድ ዘሎ ግጭትን ሰብኣዊ ቅልውላውን ሃገረ ኢትዮጵያ ብምቕጻል ኣብቲ ውግእ ዘጋድድ ኩነታት ገና ይቕጽል ምህላዉ ካብቲ ዞባ ዝወጹ ጸብጻባት ኣረጋጊጾም። ድሕሪ እቲ ዳርጋ መላእ ትግራይ ሓራ ዝገበረ ወተሃደራውን ፖለቲካውን ስራሕ ሓይልታት ምክልኻል ትግራይ ውሕስነትን ጸጥታን ቁጠባን ሰብኣዊ ሓገዛትን እታ ክልል ብምዕጻው ተኸቲሉ ወተሃደራዊ ዘመተ ዝቐጸለ ናይ ትግራይ ሓይልታት ናብ ውሽጢ ክልላት ኣምሓራን ዓፈርን ብምእታው ሓያሎ ወተሃደራዊ ጥቕምታት ኣለዎም ዝበሎም ቦታታት ተቖጻጺሩ ናብ ምቁጽጻር ከም ዝርከብን ዝተፈላለዩ ጸብጻባት ኣረጋጊጾም። በዚ መሰረት በቲ ክሳብ ሕጂ ተጓሃሂሩ ቀጺሉ ዘሎ ወተሃደራዊ ምንቅስቓስ ብምግዳድ ውግእን እተን ረድኤት ጽዒነን ናብ ዝተፈላለየ ቦታታት ትግራይ ክኣትዋ ተዓጊተን ዘለዋ ናይ ረድኤት ቃፍላያት እንተዘይኣትየን ኣብ ትግራይ ዘሎ ናይ ረድኤት እኽሊ ኣብ ዝመጽእ ዘሎ ዓርቢ ክውዳእ ከም ዝኽእል ውድብ ሕቡራት ሃገራት ኣብ ዘውጽኦ ወግዓዊ መግለጺ ኣፍሊጡ። እዚ ከምዚ ኢሉ እንከሎ፣ ኣሜሪካ ኣብ ትግራይ ኣብ ልዕሊ ኤርትራውያን ስደተኛታት ዝፍጸም መጥቃዕቲ ከም ዘሻቐላ ብምሕባር፣ ኣብ ልዕሊ ስደተኛታት ዝፍጸም መጥቃዕቲ ናይ ዝኾነ ወገን ምፍርራሕን ደው ክብል ከም ዝጸውዐት ክፍለጥ ተኻኢሉ ኣሎ። ወሃቢት ቃል ሚኒስትሪ ጉዳያት ወጻኢ ኣሜሪካ ጁሊና ፓርተር ንጋዜጠኛታት ኣብ ዝሃበቶ ሓበሬታ፣ ኣብ ልዕሊ ኣብ ትግራይ ዝርከቡ ኤርትራውያን ስደተኛታት ዝፍጸም ዘሎ መጥቃዕቲ ኣዝዩ ከም ዘሻቕል ክትብል ገሊጻ ኣላ። ትካል ስደተኛታት ሕቡራት ሃገራት ደሃይ እቶም ኣብ ትግራይ ዝርከቡ፣ ብፍላይ ከኣ ኣብ መዓስከራት ማይ ዓይንን ዓዲ ሓሪሽን ካብ ዝረክብ ክልተ ሰሙን ተቖጺሩ ምህላዉ ዝገለጸ፣ ኣብቶም መዓስከራት ዝርከቡ ኣስታት 24,000 ዝበጽሑ ስደተኛታት እቲ ወርሓዊ ዝወሃቦም ናይ መግቢ ሓገዝ ካብ ዝቕበሉ ሓደ ወርሒ ብምምልኡ ንጥሜት ተቓሊዖም ምህላዎም እውን እቲ መግለጺ ሓቢሩ ኣሎ። ዝሓለፈ ሰሙን መራሕቲ ሓይልታት ትግራይ ምፍንቓል ኣብ ትግራይ ዝርከቡ ኤርትራውያን ስደተኛታት ተፈጺሙ ዝተባህለ መጥቃዕትን ኣዝዩ ከም ዘሻቕሎም ገሊጾም ከም ዝነበሩን እቶም ኣብ ልዕሊ ስደተኛታትን ሰላማውያን ሰባትን ተፈጺሞም ዝተባህሉ ገበናት ውድብ ሕቡራት ሃገራት ዝመርሖ ዘይሻራዊ ኣካል ከጻርዮ ጻውዒት ከም ዘቕረቡ ይዝከር። ናብተን ብምኽንያት ምስፍሕፋሕ ለበዳ ኮሮና ሃገረ ስዑዲ ዓረብ ኣብ ቀይሕ ዝርዝር ዘእተወተን ሃገራት ዝገሹ ዜጋታት ስዑዲ ናብ 3 ዓመት እገዳ መገሻን ካልእ ክብድ ዝበለ መቕጻዕትን ክብየነሎም ከም ዝኽእል መንግስቲ ስዑዲ ዓረብ ብመንገዲ ሚኒስትሪ ውሽጣዊ ጉዳያት እታ ሃገር ኣቢሉ መግለጺ ከም ዘውፅአ ማዕከን ዜና ተተ ሓቢሩ። ሃገረ ስዑዲ ዓረብ ናብ ብራዚል፣ ግብፂ፣ ህንዲ፣ ኢንዶኔዝያ፣ ሊባኖስ፣ ፓኪስታንን ኢማራት ዓረብን ዝርከበን ዝተፈላለየ ሃገራት ምጋሽ ይኹን ብኣተን ምሕላፍ ወይ ከዓ ትራንዚት ምግባር ከልኪላ ምንባራ ይዝከር። ካብ ዝሓለፈ ወርሒ መጋቢት ጀሚሩ ዜጋታት ስዑድ ዓረብ ኣገዳሲ መገሻ ጥራይ እንተ ደኣ ሃልይዎም ካብ ዝምልከቶም ኣካላት መንግስቲ እታ ሃገር ፍቓድ ድሕሪ ምውፃእ ክገሹ ከም ዝኽእሉ ስዑድ ዓረብ ኣፍሊጣ ምንባራ እውን ዝፍለጥ እዩ። ካብ ወርሒ ግንቦት ጀሚሩ ግን ኩሎም ክልተ እብረ ክታበት ዝተኸተቡ ዜጋታት ናብተን ኣብ ቀይሕ ዝርዝር ዘየለዋ ሃገራት ክገሹ ጥራይ ከም ዝኽእሉ ከም ዝገለጸት እውን ይፍለጥ። ዜጋታት ስዑድ ዓረብ ከም ልምዲ ናብታ ኣብ ቀይሕ ዝርዝር ትርከብ ሃገረ ኢማራት ዓረብ ብፍላይ ድማ ናብ ዱባይ ንኽዛወሩ ከም ዝኸዱ ዝፍለጥ እዩ። ኣብ ገማግም ባሕሪ ሊብያ ብውሕዱ 57 ስደተኛታት ከም ዝጠሓሉ ትካል ስደት ዓለም IOM ትማሊ ኣብ ዘውፅኦ ጸብጻብ ሓቢሩ። እታ ነቶም ስደተኛታት ጽዒና ዝነበረት ጃልባ ካብ ከተማ ትሪፖሊ ንሸነኽ ምብራቕ 120 ኪሎ ሜትር ርሒቑ ኣብ ዝርከብ ኣብ ከባቢ ካሙስ ከም ዝጠሓለት እውን እቲ ሓበሬታ ጠቒሱ። ካብታ ዝጠሓለ ጃልባ ብህይወት ዝወፁ ናይ IOM ከም ዝሓበርዎ ካብቶም ግዳያት 20 ደቂ ኣንስትዮን ህፃናትን ከም ዝነበርዎም ክፍለጥ ተኻኢሉ ኣሎ። ጠንቂ ምጥሓል ናይታ ጃልባ እኳ እንተዘይተፈልጠ መብዛሕትአን እተን ካብ ሊብያ ስደተኛታት ጽዒነን ናብ ኤውሮጳ ዝብገሳ ጀላቡ ልዕሊ ዓቐን ሰብ ከም ዝጽዕናን ካብ ሓለዋ ባሕሪ ንምኽዋል ጉዕዞአን ብለይቲ ከም ዘካይዳን እዩ ዝፍለጥ። ብመሰረት ካብ UNHCR ዝተረኸበ ሓበሬታ ሓለዋ ባሕሪ ሊብያ ኣብ እዛ ገና ተፋሪቓ ዘላ ዓመት ጥራይ ልዕሊ 13,000 ናብ ኤውሮጳ ክሰግሩ ዝፈተኑ ስደተኛታት ካብ ሊብያ ጥራይ ከም ዝነበሩን ናብ ሊብያ ከም ዝተመለሱን ይፍለጥ ክብል ኣብ ዘውፅኦ ሓበሬታ ኣነጺሩ። ትከታተልዎ ዘለኹም ሃርሞኒ ሜድያ እዩ። ድሕሪ እዚ ሓፂር ጸብጻብ ኩነታት ኣየር እዚ ሰሙን ናብ ሓፀርቲ ዜናታት ከሰጋግረኩም እየ። ኣይተርሕቁ፣ ምሳና ጽንሑ። ዓለማዊ ባንክ ብዓለም ለኸ ፕሮግራም ኮቫክስ ኣቢሉ ንድኻታት ሃገራት ምወላ ክታበት ክገብር ምዃኑ ኣፍሊጡ ኣሎ ክብል ማዕከን ዜና ተተ ገሊጹ። በዚ ዓለማዊ ባንክ ከፊትዎ ዘሎ መደብ ክሳብ 250 ሚልዮን ህዝቢ ሙሉእ ናይ ክታበት ኣገልግሎት ክረክብ ምዃኑን እዞም ሓገዝ ብልቃጣት እዚኣቶም ክታበት ኣብ መወዳእታ እዚ ዓመት ን92 ሃገራት ብመልክዕ ሓገዝ ክብርከቱ ምዃኖም ሓቢሩ። ኣብ ዓለም ዘሎ ዝርግሐ ክታበት ብዘይምዕሩይ ምዃኑ ውድብ ጥዕና ዓለም WHO ክነቅፍ ምጽንሑ ዝፍለጥ ኮይኑ፣ ልዑል ኣታዊ ኣለወን ዝበሃላ ሃገራት ንነፍሲ ወከፍ 100 ነበርቲ 95.4 ዶዛት ምዝርግሖም እቲ ውድብ ኣብ ዘውፅኦ ጸብጻብ የመልክት። በንጻሩ ኣብተን 29 ኣዝየን ድኻታት ሃገራት ዓለምና ነፍሲ ወከፍ 100 ነበርቲ 1.5 ዶዛት ወይ ከዓ ብልቃጥ ጥራይ እዩ ተዋሂቡ ዘሎ ክብል እቲ ጸብጻብ ብምውሳኽ ኣነጺሩ ኣሎ። ኣብ ሃገረ ሽወደን ብዝሒ ናይቶም ብኮሮና ቫይረስ ዝተለኽፉ ሰባት ኣስታት 1.1 ሚልዮን ከም ዝበጽሐ፣ ካብዚኣቶም ድማ 14,655 ከም ዝሞቱን በዓል መዚ ኣገልግሎት ህዝባዊ ጥዕና ሽወደን ገሊጹ ክብል ማዕከናት ዜና ሽወደን ሓቢረን ኣለዋ። ኣስታት 6.3 ሚልዮን ሰባት እንተወሓደ ሓደ እብሪ ክታበት ኮቪድ-19 ከም ዝተኸተቡን፣ እዚ ድማ ንመጠን ዝተኸትቡ ልዕሊ ዕድመ ዝኾኑ ሽወደናውያን ናብ 76.9 ሚእታዊት ክብ ከም ዘበሎ ጸብጻብ ሃገራዊ መዝገብ ክታበት ሓቢሩ። ኣብ ሽወደን ኣስታት 4 ሚልዮን ሰባት ክልተ እብረ ክታበት ዝተኸትቡ ክኾኑ እንከለዉ፣ እቲ መጠን 49.1 ሚእታዊት ካብ ጠቕላላ ብዝሒ ልዕሊ ዕድመ ዝኾኑ ሰባት ምዃኑ እውን እቲ ጸብጻብ ወሲኹ ኣረዲኡ። ኣብ ጎረቤት ሃገር ኖርወይ ኣብ ሓደ ናይ መርዓ ስነ ስርዓትን ጽምብልን ካብ ዝተሳተፉ ልዕሊ 50 ዝኾኑ ሰባት ብለበዳ ኮሮና ከም ዝተታሕዙ ክብል ሰበ ስልጣን መንግስቲ እታ ሃገር ካብ ኦስሎ ሓቢሮም። መሰረት እቲ ሓበሬታ ኣብቲ ናይ መርዓ ካብ ዝተሳተፉ ሰባት ድሕሪ ምልካፎም ካልኦት መቕርብን ኣባላት ስድራኦምን ናይቶም ሰባት ከም ዝተመሓላለፎምን ብጠቕላላ ልዕሊ 50 ሰባት ግዳያት እቲ መልከፍቲ ምዃኖም ክፍለጥ ተኻኢሉ ኣሎ። በዚ መሰረት ኣድላይ ዘበለ ጥንቃቐን ኣተኣላልያ ሕሙማትን ምስ ተገብረ፣ እቶም ውራይ ዝገበሩን ዝዓደሙን ሰባት ብጥሕሰት መምርሒ ምክልኻል ለበዳ ሃገረ ኖርወይ ኣብ ቅድሚ ሕጊ ክኽሰሱ ከም ዝኾኑ እቲ ሓበሬታ ወሲኹ ኣረዲኡ። ኣብ ሃገረ ኢራን ኣብ 80ታት ብሰንኪ ዝተረኣየ ህዝባዊ ሰውራውን ተቃውሞ ስዒቡ ብዝተፈላለየ ኣብያተ ማእሰርቲ ኢራን ካብ ዝነበሩ እሱራት ብስርዓት ኣያቶላ ኾሜኒ ብክብ ዝበለ ካብ ዝተረሸኑ ልዕሊ 5000 ሰባት ምስቶም መንግስቲ ኮይኑ ብምስራሕ ኣብቲ ጃምላዊ ቅትለት ኢድ ከም ዝነበሮ ዝተኸሰሰ ሓደ ወዲ 60 ዓመት ኢራናዊ ኣብ ከተማ ዮቶቦሪ ብገበን ጥሕሰት መሰል ህዝቢ ኣብ ቅድሚ ቤት ፍርዲ ከም ዝቐረበ ተፈሊጡ። እዚ ታሪኻዊ ክሲ ተባሂሉ ተመዲቡ ዘሎ መስርሕ ሕጊ ከም ከሰስቲ ኮይኖም ዝቐረቡ ግዳያት ቤተሰብን ኣኽባር ሕጊ ሽወደንን ኮይኖም ብጥሕሰት ሕጊ መሰል ኣህዛብ ክረአይ ምዃኑ ክፍለጥ ተኻኢሉ ኣሎ። ከም ዝፍለጥ ኣብ ሃገረ ሽወደን ኣበየናይ ሃገር ብዘየገድስ ኣብ ከምዚ ዝኣመሰለ ገበን ጥሕሰት መሰል ህዝቢ ዝሳተፉ ሰባት ብሕጊ ክኽሰሱ ከም ዝኽእሉ ከም ዝፍለጥ እቲ ኣኽባር ሕጊ ኣብ ዝዘርግሖ ሓበሬታ ኣነጺሩ። ዝኸበርኩም ተኸታተልቲ ሃርሞኒ ሜድያ፣ ንሎሚ ዝበልናዮም መሰናድኦ ዜና ክሳብ ሕጂ ክትከታተልዎ ዝጸናሕኩም እዮም። ንምክትታልኩም እንዳመስገንኩ ኣብ ዝመጽእ ዘሎ ስሩዕ ናይ ዜና መደብና የራኽበና። ልዋም ምሸት።